ኣብዚ ህዝቢ ኤርትራ መርሓባ። እዚኣ ሳልሰይቲ ቪድዮ ዝመልእ ዘለኹ ሎሚ ዕለት 14 2000 ዕለት 14 ወርሒ 2 2019 እዩ። ኣነ ብሰንኪ ዞም ሰረቕቲ ህግደፍ ንደቀይ ንክቐትሉ ክብሉ በቦደቀይ ገይሮም ንደቀይ ንክቐትሉ ወይ ከዓ ንዓይ ክቀተሉ ንዓይ ብጥዒተይ ናብ ሆስፒታል እትዮም ሕምምቲ ኣኢሎም ሕጂ ግን ትጉዶም ተቐሊዑ እዩ። ሕጂ ትጉዶም ተቐሊዑ እዩ። እቲ ጉዶም ተቐሊዑ እዩ። ንደቀይ ከቕትሉ ምክንያቱ ኣነ ናይ 9 ብሄራት ናኽቢረ ዝኸይድ ናይቲ ሃገር ዝቕመጠሉ ዘለኹ እውን ኣኽቢረ ዝኸይድ ሰብ እየ። እሳቶም ግን ከምዚ ተሃዲድኒ ፈኸራን መሲሎም ሕጂ እውን ተመሺጠ ይኮንኩን ዝኣቱ ዘለኹ ክረአይ ለይኮንኩን ዝኣቱ ዘለኹ መልእኽቲ ከብፅሕ ጥራሕ እየ። እዚ ከዓኒ ኣንቱም ከዳዓት ሰረቕቲ ኣብ ኤምባሲ ትሰርሑ ዘለኹም ኤምባሲ ናይ ስቶኮሎም ዲኹም ዋላ ሙሉእ ዓለም ዘለኹም ኤምባሲ እስካ ሓቂ ተዛረቡ። እቲ ሓቂ ትብልዋ ትፈልጥዋ ዲኹም። እዚ ህዝቢ እዚ ኣነ ስለ ንእስያስ ኣፈወርቂ ውረድ ስለ ዝበልክዎ ቅድሚ 2 ዓመት ብሰንኪናቱ ስድራናተይ ተኣሲሮም ኣለው፣ ኣሕዋተይ ተኣሲሮም ኣለው፣ ደቂ ኣዝማደይ ተኣሲሮም ኣለው። ኣቦይ ቀቲሎሞ ንኣቦይ ቀቲሎሞ። እዚ ዓገብ እዩ። እዚ እቲ መንግስቲ ኣብ ውሽጢ ሕማም ኣነ ክነግረኩም 2% ምክፋል ካብ 212 ድ ገለየ ገዲፈዮ። ምክንያቱ እቲ ገንዘብ ናብ ደቂ ስዋት ስለ ዘይከይድ፣ እቲ ገንዘብ ናብ መንእስያትና ስለ ዘይከይድ። ስለምንታይ እቲ ገንዘብ ነናብ ደቆም ነምድ ጣዕሞም ማኪና ክሻረሽሩሉ ናይ ህግደፍ ሓልፍቲ እዩ። ህግደፍ ዝበሃል ሓደ መዝማዝ ናይ ህዝቢ ኤርትራ እዩ። መንእስያት ኤርትራውያን ፍቆዶ ዓሳን ፍቆዶ ኮላሊቶም ክሽየጥ ከሎ በዓል ሱዳን ኣብ በዓል ስዑድ ዓረብያ ያኣ ኣኪብካ ንዑ ገንዘብ ኣክቡ፣ ንዑ ገንዘብ ግበሩ፣ ናይ መሃማድኤ ዶ ናይ ማሕበር መንእሰያት ዶ ናይ ዋይፒኤፍ ዲጄ ዶ እንዳበሉ ገንዘብ ናብ ማዕኮሮም ዘእትውዎ ውሽጦም ዝገብርዎ